ሰላም ዝኸበርኩም ተኸታተልትና ከመይ ፀኒሕኩም እምባርከስ ናይ ሰዓት እዚ ዜናታትን መግለፂን ሒዘ መፅአኩም ኣለኹ። መጀመርታ ግን ኣርእስታቱ ዓድና ኤርትራ ኣብ ኣቦና ዝካየድ ዘሎ ዳሕሰሳ ጽቡቕ ውፅኢት ከም ዝተረኽቦ ተገሊጹ። ፕሬዚደንት ኢሳያስ ኣፈወርቂ ምስ ሚኒስተር ቢዝነስን ሜድ ኢን ኢጣልያ ኣዶልፎ ኦሮሶ ተራኺቡ። ንዝምድና ኤርትራን ኢጣልያን ዝገልጽ ሰፊሕ ትንታነን ካልኦትን ሒዝና መፂናኩም ኣለና። ሰናይ ምክትታል። ንዝምድናን ኤርትራን ኢጣልያን ክግምግም ዝወፀ ሰፊሕ ትንተና ኣብ ዝሓለፈ 28-29 ጥሪ ኣብ ከተማ ሮማ ኣብ ሰዓት ጥዕና፣ ትምህርቲ፣ ትሕተ ቅርፅን ውሓዚ ስደተኛታትን ዝዝቲ ዋዕላ ኢጣልያ ኣፍሪካ ተኻይዱ። ኣብቲ ዋዕላ ፕሬዚደንት ኢሳያስ ኣፈወርቂ ምስ ሓያሉ ጉናሕቲ ኣፍሪካ ተረኺቡ ነይሩ። ዋዕላ ምስ ተዛዘመኻ ምስ ቀዳሚት ሚኒስተር ሃገር ሰበስልጣን መንግስትን ኣብ ልምዓትን ወፍርን ተዘራሪቡ። ነዚ ስዒቡ ንዝምድና ኤርትራን ኢጣልያን ዝድህስስ ዝተፈላለየ መግለፂታት ወፂኡ ኣሎ። ኤርትራ ከም ኩለንተን ብምግዛእታ ውዕል ዝተመስረተ ሃገራት ኣፍሪካ ብ1890 በኢጣልያዊ መግዛእቲ ከም ሃገር ቆይማ። ኢጣልያ ብ1941 ብሓይልታት ኪዳን ተሳዒራ ክሳብ ትወፅእ ን51 ዓመታት ኣብ ትሕቲኣ ፀኒሓ። እቲ ሊብያ ንገለ ክፋል ሶማልያን ኤርትራን ጥራይ ዝገዛ መንግስቲ ጣልያን ንኤርትራ ከም መንጠረ ባይታ ምስፋሕፋሕ ግዝኣቱ ስለ ዝጠመታን ኣብተን ዝፀንሓለን ዓመታት ከም ወደባትን መንገዲ ባቡርን ድልድላትን ፅርግያታትን ተለፌሪካን ናይ ገመድ መጓዓዚ ባጎኒታት ዝኣመሰሉ ሓያሉ ትሕተ ቅርፅን ዘበናዊ ሕርሻን ፋብሪካታትን ከም ዝተኸለ ብዙሓት ከተማታት ከም ዝሃነፀን ከም ዘማዕበላን ፕሮፌሰር መንግስቲ ኣብ ተስፋ ዮሃንስ ይገልጽ። ጣልያን ኣብ ኤርትራ ልዕሊ 2 ሚልዮን ዜጋታት ከስፍር ስለ ዝመደበ ኣብ ከተማታት ኤርትራ ኣስመራ፣ መፅዋዕ፣ ዓሰብ፣ ከረን፣ ደቀ ምሓረ፣ ኣቁርደት ወዘተ ስሉጥ ማሕበራዊ መሳለጥያትን ኣገልግሎታትን ከፊቱ ፋብሪካን ሕርሻን ኣማዕቢልዩ ይብል። እንተኾነ ኣብ ካልኣይ ውግእ ዓለም 1941 ንኢጣልያ ኣብ ኤርትራ ዝሰዓረ እንግሊዝ ነቲ ንብረት ናብ ፈቐዱ ሸይጥዎ። ኣብ 1952 ንኤርትራ ፌደሬሽን ዝተረከባ ስርዓት ሃይለ ስላሴ እውን ብዘይ ውጅ መንገዲ ንቁጠባዊ ዕቤት ከም ዝገተዩ ዝንገር። እተን ዝርከብን ሓድግታት ቁጠባ መግዛእቲ ጣልያን ከዓ ኣብ እዋን ስርዓት ደርግ ከም ዝተዳኸማ ኣብ ኤርትራ ኣብ ሚኒስትሪ ንግድን ኢንዱስትሪን ዳይሬክተር ኢንዱስትሪያዊ ልምዓትን ምትባዕን ዝነበረ ኣቶ ሰንጋል ወልደንስአ የረድእ። ካብ 1961 ክሳብ 1991 ህዝቢ ኤርትራ ብዓመፅ ንዝተላሕቀት ሃገሩ ናፃ ከውፅእ ኣብ ዘካየዶ ብረታዊ ቃልሲ ዝተፈላለያ ገስገስቲ ውድባት ኢጣልያ ነቲ መግዛእቲ ኢጣልያ ኣብ ልዕሊ ህዝቢ ኤርትራ ዘውረዶ በደል ንምክሓስ ነቲ ቁኑዕ ሃገራዊ ቃልሲ ብዝከኣለን ከም ዝደገፋኦ ካብ መፋርቅ 1974 ኣትሒዙ ኣብ ኢጣልያ ከም ንጡፍ ኣባል ክፋል ሓፋሽ ውድባት ኮይኑ ክሳብ ናጽነት ብምሉእ ግዚኡ ዝተንቀሳቐሰ ኣቶ ደስበለ ማሕሪ ይገልጽ። ካብ በዓል ፈረንሳን ዞባ ላምባርዲናን ብዙሓት ሓካይም ንሜዳ እናኸዱ ዝተፈላለየ ሕክምናዊ ኣገልግሎት ይህቡን ከቢድ መውጋእትን ዝነበሮም ተጋደልቲ ኢጣልያ ኣምፂኦም ይሕክሙን ነይሮም እዮም ክብል ነቲ ኣብ እዋን ቃልሲ ዝነበረ ዝምድናታት ይገልጽ። ህዝቢ ኤርትራ ድሕሪ 30 ዓመታት ብረታዊ ቃልሲ ብ1991 ብብረት ኣብ 1993 ብድምፂ ህዝቢ ወይ ሪፈረንደም 99.98 ሚታዊት ኤርትራ ናጽነታ ምስ ኣወጀት መንግስቲ ጣልያን ካብቶም ቀዳሞት ኣፍልጦ ዝሃቡ ምዃኖም ኣቶ ደስበለ ማሕሪ የረድእ። ብድሕሪኡ እቲ ዝምድናታት ከመይ ቀፂሉ እተን ኣብ ኤርትራ ተተኪብላ ዝነበራ ፋብሪካታት ሓድጊ ኢጣልያ እቲ ዘድልየን ኬሚካላትን መቀያየሪ ኣቑሑ ካብ ኢጣልያን ዘምፃ ነይረን። ናይ ገሊአን ፋብሪካታት ፍርያት ከም መስርሑ ዘይወድአ ምህርቲ ቆርበት ዝኣመሰለ ከዓ ናብ ኢጣልያ ልኣኽ ብምንባሩ ምስ ጣልያን ቁጠባ ምትእስሳር ከም ዝነበረ ሓላፍ ንግዲ ነበር ኣቶ ሰንጋል ወልደ ትንሳኤ ይሕብር። ኣብ ርእሲ እውን ኣብ መንጎ ክልቲአን ሃገራት ባህላዊ ንግዲ ፀኒሑ ነይሩ እዩ። ኣብ ኢጣልያ ዝነብሩ ኤርትራውያን ናብ ዓዶም ክኣትውን ከለዉ ብኮንቴነራት ከይተረፈ ዝተፈላለየ ኣቑሑ ፅዒኖም ያትው ነይሮም። እቲ ናይ ውልቀ ሰባት ምንቅስቃስ ክድመር እንከሎ ብዙሕ ነይሩ፣ ግን ጣልያን ኣይደፍኡልን ይብል። ይኹን እምበር ድሕሪ ናጽነት ኣብ ኢትዮጵያ፣ ሱዳን፣ የመን፣ ስዑዲ ሓድሽ ዕዳጋታት ስለ ዝማዕበለ ብሸነኽ ኤርትራ ኮነ ኢጣልያ እቲ ዝነበረ ንግዳዊ ምትእስሳር ናይ ምዕባይ ዝምባለ ኣይተረኣየን ይብል ሰንጋል። ሓደ ነገር ግን ይጠቅስ። ኣብ 1994 መንግስቲ ኢጣልያ ሓያሎ ኣፈርቲ ሒዙ ናብ ኤርትራ ኣትዩ ነይሩ። እቲ ጉጅለ ኣፈርቲ ኣብ ሕርሻን ኢንዱስትሪን ካልኦት ዝተፈላለየ ቁጠባዊ ጽላት ተገዳስነት ነይርዎ። እዚ ገሊኡ ንኣብነት ንምትካል ፋብሪካ ሲሚንቶ ብዝምልከት ሰንጋል ባዕሉ ዝተዋስኣሉ ነዊሕ ዝሰገመ ፕሮጀክት ኣብ ኣጋ ምፍጻም መንግስቲ ኤርትራ ኣብ ክንዲ ንጣልያን ሊብያ ክወሃብ ስለ ዝወሰነ ከም ዝብኸረን እቲ ዝምድና ከም ዝዛሕተለን ይዛረብ። ብወገን መንግስቲ ኤርትራ ምስ ናይ ቀረባ መሳርሕቲ ተጋድላይ ንጉስ ኪሻ ምስ ሳቺ ዝተባህለ ካምፓኒ ክንዝቲ 2 ግዜ ንዓዲ ጣልያን ተመላሊሰ። እቲ ፕሮጀክት ናይ ዓለማዊ ባንክ ደገፍ ሳብሲደሪ ዝነበረ ኮይኑ ንውሽጣዊ ቀረባት መጊቡ ንወፃኢ ንሰደድ ዝበቅዕ ዓቕሚ ዘለዎ ናይ ግዳም ዕዳጋ ዘጣጥሐ ተወዳዳሪ ፋብሪካ ንምትካል ነይሩ። ግን ፕሬዚደንት ባዕሉ ንሊብያ ሃብዎም ስለ ዝበለ ዳሕራይ ቻይና ተሓዊሳቶ ትወፍሪ ተሓማሚሱ ተሪፉ ይብል ሰንጋል። ኣብ ኤርትራ ሓያሎ እዋን ብኸመይ ኢና ኣፈርቲ ክንዕድም ንኽእል ዝብል ኩለን እተን ኣብ ወፍሪ እጃም ዘለወን ትካላት መንግስቲ ዝተሳተፉ ዋዕላታት ተኻይዱ ነይሩ። ኣብ 1995 በሚኒስትሪ ንግድን ኢንዱስትሪን ቤት ምክሪ ንግድን ቻምበር ኦፍ ኮመርስ ብምትሕባር እቲ ኣብ 1994 ዝጸደቐ ማክሮ ፖሊሲ ንናይ ወፃኢን ውሽጥን ኣፈርቲ ንግድን ዘተባብዕ ድዩ
ድዩ ዝብል ገምጋምን ምምኻርን ተኻይዱ ነይሩ ይብል ኣቶ ሰንጋል ወልደንሰ ኣብ 1999 ውን ንዑ ዝመሳሰል ብሚኒስትሪ ንግድን ኢንዱስትሪን ዝተበገሰ ሓያሎ መሻርክትን ብሕታዊ ክፋልን ተሳተፎ ከም ሚኒስትሪ መሬትን ማይን ገምርክን ቀረፅን ቤት ጽሕፈት ዋኒንን ሚኒስትሪ ዓቕሚ ሰብን ልምዓትን ካልኦት ዝተሳተፉ ዓውደ መስናዕትን ኮንፈረንሳትን ተኻይዶም ነይሮም ኩሉ ተወፍሪ ንምትባዕ ዝተኻየደ ተበግሶታት እዩ ነይሩ ኣብ ዋዕላ መራሕቲ ኢጣልያ ኣፍሪካ ዝተሳተፈ ፕሬዚደንት ኢሳያስ ኣፈወርቂ ምስ ቀዳሚት ሚኒስትር ጆርጂያ ሜሎንን ካልኦት ሚኒስትራትን ኣብ ትሕቲ ቅርሲ መንገዲ ባቡር ወደባት ጸዓት ሕርሻን ምግፋፍ ዓሳን ዓበይቲ ናይ ወፍሪ ዕድላት ከም ዘሎ ሓቢሮም እታ ቀዳሚት ሚኒስትር ከዓ ንወፍሪ ኣብ ዝምልከት ጉዳያት ምስ መንግስቲ ኤርትራ ዝሰርሕ ቀንዲ ኣማኻሪኣ ከም ዝሸመት ሓቢራ ፕሬዚደንት ኢሳያስ ኣፈወርቂ ምስ ሚኒስተር ቢዝነስን ሜዲን ኢጣልያ አዶልፎ ራሶ ተራኺቡ እቲ ድሕሪ ዋዕላ ኢጣልያን ኣፍሪካን ዝተኻየደ ኣኼባ ናይ ሓባር ተገዳስነት ዘለዎም ጉዳያት ንምድህሳስን ኣብ ባህላውን ዓውድን ትካላት ንግዲ ኣብ መንጎ ክልቲአን ሃገራት ንምድጋፍን ዝሕግዝ ዛዕባታት ብፍላይ ድማ ስልጠናን ቀረብ ጥረ ነገራትን ብዝምልከት ጸንሐ ፕሮጀክትታት ንምዕባል ዝሕግዝ ነጥብታት ዘትዮም ሚኒስተር አዶልፎ ራሶ ታሪኽና ወትሩ ምስ ናይ ኤርትራ ዝተሓሓዝዩ ተወሳኺ መስመራት ክልታዊ ምትሕብባር ንምዕቃብን ንምፍጣርን ድልዋት ኢና መንግስቲ ጣልያን ኣብ መንጎ ኤውሮፓን ኤርትራን ሓናፂ ዘተን ምስፋን እውን እጃማ ክትፍጽም ድልውቲ ከም ዘላ እቲ ሚኒስተርን ፕሬዚደንት ኢሳያስ ኣፈወርቂ ኣስሚሩሉ ብተወሳኺ ፕሬዚደንት ኢሳያስ ኣፈወርቂ ሎሚ ምሸት ምስ ምክትል ጉዳያት ወጻኢን ኣህጉራዊ ዝምድናታት ኣብ ክልታዊ ርክባት ብዝምልከት ሰፊሕን ዝርዝር ዝመርዖን ዘተ ኣካይዱ ብፍላይ ኣብ ቁጠባዊ ርክብን ተሳታፍነት ልምዓታዊ ምትሕግጋዝን ትኹረት ተዋሂቡ ከም ዝዘራረበሉ ምክትል ሚኒስትሪ ጉዳያት ወጻኢን ኣህጉራዊ ምትሕብባርን ኤድመንዶ ስሬሊ ኣብ ትዊተሩ መልእኽቲ ኣመሓላሊፉ عندنا ኤርትራ ኣብ ኣቦና ዝካየድ ዘሎ ዳህሰሳ ጽቡቕ ውጽኢት ከም ዝተረኽቦ ተገሊጹ ኩባንያ ዳህሰሳ ኣልፋ ዝተባህለ ኣብ ኤርትራ ብዝተፈላለየ ከባቢታት ዳህሳስ ማዕድናት ዘካይድ ዘሎ ትካል ኣብ ዞባ ጋሽባርጋ ንዞባ ጎኘ ኣቦና ኣብ ዝበሃል ቦታ ኣብ 33 ጎዳጉዲ ብዘካየዱ ዳህሰሳ ጽቡቕ ውጽኢት ወርቂ ከም ዝረኸበ ገሊጹ እቲ ትካል ኣብ ከርካሻ ኣብ 771 ትርብዒት ኪሎ ሜትር ዳህሰሳ ንኽካየድ ይውዕል ኣትዩ ብሶሉስ 20 ጥሪ ኣብ ዘውፅኦ ጸብጻብ ውጽኢት ዳህሰሳ ኣብ 33 ንቐምሶ ዝገብሮ ኩዕታ ኣዝዩ ጽቡቕ ውጽኢት ከም ዝረኸበሉ ይዝሕብር እዚ 33 ጎዳጉዲ 7 ኪሎ ሜትር ብ2 ኪሎ ሜትር 14 ትርብዒት ኪሎ ሜትር ኣብ ስፍሓቱ ቦታ ከም ዝተኻየደ እቲ ትካል ኣብ መርበብ ሓበሪቱ ብስእሊ ኣሰኒዩ ሓቢሩሎ 13 ጎዳጉዲ ኣብ ማእከል 11 ኣብ እምባታት እቲ 9 ኸ ኣብ ሰሜናዊ ምብራቕ ኣቦና ከም ዝኹዓተ ብምግላጽ ብሓፈሻ ድምር ዕምቀት እቲ ጎዳጉዲ 5188 ሜትሮ ከም ዝኾነ ኣብርሁ እቲ ትካል ካብቲ ዝኹዓተ 33 ጎዳጉዲ ናይቲ 14 ሙሉእ ጸብጻብ ብምውጻእ ኣብ ገለገለ ቦታታት ኣብ 1 ሜትሮ ዕምቀት ክሳብ 14 ግራም ወርቂ ኣብ 1 ቶን ሓመድ ከም ዝረኸበ ገሊጹሎ ፕሬዚደንት ትካል ኣልፋ ሚካኤል ሆፕለይ ኣብ መርበብ ሓበሬታት ዝከላ ብዝሃቦ ቃል በዚ ውጽኢት ተሓጒስና ኣለና ኣብቲ ቦታ ካብ ሰሜናዊ ምብራቕ ናብ ማእከል ገጽና ምስ ከድና እቲ መጠን ወርቂ ኣዝዩ እናወሰኸ ይኸይዱ ብዓብዩ ምስ ቅድሚ ሕጂ ክንገብሮ ዝጸናሕና ዳህሰሳ ብምዝማድ እቲ ክሳብ ሕጂ ዝገበርናዮ ኣብቲ ቦታ ሰፊሕን ቀጻልነት ዘለዎን ናብ ውሽጢ ብዙሕ ክኣትኻ ብዙሕ ወርቂ ከም ዘሎ ክንርኢ ኽኢልና ኣለና ኢሉ ሚካኤል ሆፕለይ እዚ ዘሎ ውጽኢት ኣብ ኣቦና ዘሎ መጠን ማዕድን ብመጠኑ ከርእየና ኽኢሉ ኣሎ ተመሳሳሊ ኹዕቶታቱን ኣብቲ ጎቦታትን ኣብ ሰሜናዊ ምብራቕ ኣቦናን ነካይድ ኣለና ኢሉ ዓደና ወርቂ ክሳብ 300 ሜትሮ ክበጽሕ ዝኽእል ኮይኑ ብዙሕ ግዜ ተኹዕታ እናወሸተ ይኸይድ እንከሎ መጠን ወርቂ እናወሰኸ ከም ዝኸይድ ዝግለጽ እቲ ትካል ቀዳማይ ገጽ ዳህሰሳ ኣብ ኣቦና ድሕሪ ምክያዱ ካብ 19 ነቁጣታት ቅምሶ ብምውሳድ ናይተን 14 ነቁጣታት ውጽኢት ብ3 ግንቦት 2022 ብወግዓዊ ምሕባሩ ዝዝከር እዩ ኤርትራ ኣብ ብሻ ዛራን ካልኦት ከባቢታትን ዳህሰሳ ክትገብር ወርቅን ካልኦት ማዕድናት ክትዕድንን ከም ውጽኢት ብዙሕ ኣታዊታት ከም ዝረኸበት ብዝተፈላለየ መንገዲ ክግለጽ ጸኒሑ ኣብዚ እዋን ቀንዲ ሰደድ ኤርትራ ካብ ዕደና ብሻ ዝርከብ ወርቂ ኮይኑ ናብ ቻይናን ደቡብ ኮርያን ከም ዝስደድ እውን ይፍለጥ ዕደና ወርቂ ኣቦና ኣካል ናይቲ ዝዓበየ ምዃኑ ዝተገልጸ ኣብ 771 ትርብዒት ኪሎ ሜትር ፍቓድ ወሲዱ ዘሎ ፕሮጀክት ወርቂ ከርካሻ ኮይኑ እዚ ፕሮጀክት ሒዝዎ ካብ ዘሎ መሬት ንምዕራብ ሸነኹ ዝርከብ እዩ ኩባንያ ኣልፋ ዳህሰሳ ወርቂ ከርካሻ ካብ ዝጀመረሉ 2018 ናትሒዙ 12 ሚልዮን ዶላር ካናዳ ወጻኢታት ብምግባር ኣብ ኣቦና 17 ቦታታት ወርቂ ከም ዘለዎም ያላል እንከሎ ዛጊት ነቶም 6 ኩዕቲ ይርከብ እቲ ኩባንያ ኣብ ዝሓለፈ 2 ዓመት ኣብ ፕሮጀክት ከርካሻ ኤርትራ ኣብ ዓናጉሉ ኣቦና ቶሎግመጃ ዝበሃሉ ቦታታት ኤርትራ 3 ኣገደስቲ ቦታታት ወርቂ ዳህሲሱ ረኺቡ እዩ ኣልፋ ኣብ ልዕሊ 50 ሚልዮን ዶላር ዝዋግኦም ኩባንያታት ዘስፍር መዝገብ TSXV ካናዳ ዝተመዝገበ ብTSXV ኣሌክስ ዝፍለጥ ኩባንያ እዩ እዚ ኩባንያ ኣብ ኤርትራን ሱዳንን መደባት ዳህሰሳን ምዕባል ጸጋታትን ልዑል ተመክሮ ዘለዎም ጉጅለ ኺእላታት ዝምራሕ ኮይኑ ኣብዚ እዋን ዓለም ለኻዊ ዝደረጀ ዕቑሪ ወርቅን መሰረታዊ ባእታ ሓጺንን ከም ዘለዎ ዝእመን ክልቲኡ ሸነኽ ቀይሕ ባሕሪ ኣተኪሩ ዳህሰሳ ዘካየድ ዘሎ ኩባንያ እዩ ኣብ ኣቦና ኣብ 1920ታት ብኩባንያታት ኢጣልያ ዓደና ወርቂ ይካየድ ከም ዝነበረን ኣብ ዝቐረበ እዋናት ድማ ብያታዊ
ዓደንቲ ወርቂ ይዕደን ከም ዝነበረ ይግለጽ። እዚ ኣብ ትሕቲ ፕሮጀክት ዳሰሳ ከርካሻ ዝኾነ ኣቦና ካብ ዝኽቢ ኩባንያታት ኢጣልያ ዝደሰስ ዝነበረ ብዙሕ ከይረሓቐ 4 ኪሎ ሜትር ብ2 ኪሎ ሜትር ስፍሓቱ መሬት ዝተደኮነ እዩ። ኩባንያ ኣልፋ ኣብዚ እዋን እዚ ምስ ኣብ ደቡባዊ ምዕራብ ኤርትራ ካብ ኣስመራ 135 ኪሎ ሜትር ንሸነኽ ደቡባዊ ምዕራብ ሪሒቑ ኣብ 771 ድርቤት ኪሎ ሜትር ዝርከብ ቦታ ፍቓድ ኩዕታ ወርቂ ዝወሰደ ኩባንያ ከርካሻ ዝሰርሕ ዘሎ እዩ። እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜናዊ መሰናዶና ኣብዚ ፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም